መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ልክዕ ኣለኺ። ማዕረ ህይወት ሰብ ምጥፋእ እንታይ ኣምጽኦ? ግን ድማ ብፍላይ ንደቂ ኣንስትዮ ዝህበን ምኽሪ፣ ሕጊ ጸዓዱ ኣሚንክን ፈቲኽንን ኣሚንክንን ዝቐረብክንኦ ሰብ ኣይትበድላ። እንተ ደኣ ምስ ሰብኣይክን ምስ ኣፍቃሪኽን ዝነበረክን ርክብ ከተቋርጽኦ ደሊኽን፣ ብሰላምን ምክብባርን ክኸውን ኣለዎ። ዒራ ዓዲ ሕጊ እየ ዘለኹ፣ እንታይ ከየምጽእ ብዝብል ሓሳብ ህይወትክንን ናብራኽንን ክልክም እምበር ፈጺሙ ፍታሕ ኣይኮነክንን እዩ። ስለዚ ሓደ ሰብ ማዕረ ህይወት ከጥፍእ ክውስን እንከሎ እንታይ እዩ ተበዲሉ ባዕሉ ፈጣሪኡ ይፈልጥዎ። ግን እዚ ኩሉ ከይመጸ በጃኽን ብኽብረትክን ንህይወትክን ኣብ ግምት ዘእተወ ውሳኔ ወስና። ይትረፍ ምስ ሞትክን ወላ ተሃሪምክን ብህይወት ምስ ተረፍክን ሕጊ ንበሰላኽንን ንህይወትክንን ኣይምልሶን እዩ። ስለዚ ሕጊ ሕጊ ትብል ሓሳብ ኣይትእመናላ። ኣብ ምክብባር ኣብ ምትሕልላይ እመና። ወድሓንክን። እዚ ርእይቶ እዚ ኣብቲ ስነጥበባዊት ኣርያም ወልደኣብ እቲ እናሃረመ እናጸረፈ ስለ ዘፍቅረኒ እዩ ዝበሃለሉ እዩ ኣብ ቅትለት ዝበጽሕ። ደቂ ኣንስትዮ ነብስና ነኽብር። መግለጺ ፍቕሪ ክብርን ሓልዮትን እምበር ውርደትን ሕስረትን ኣይኮነን ብምባል ኣብ ናይ ውልቃ ገጻት ፌስቡክ ዝለጠፈቶ ዝተዋህበ ርእይቶ እዩ። እዚ ዝተጠቕሰ ርእይቶ እዚ ሓደ ካብቲ ብዙሓት ኣወንታውን ኣሉታውን ዝወሃብ ዝነበረ ርእይቶ እዩ። እዛ ርእይቶ ብድምድሙ ክንገልጻ እንተ ደኣ ኮይና፣ ብኣኣ ክሓልፍ ተደልዩ ዘሎ መልእኽቲ እንታይ እዩ? ንመን ኢኻ ክትሕልፍ ተደልዩ ዘሎ ዝብል ሕቶታት ክትምልሶ ዘይትኽእል ርእይቶ እያ። ካብ ትዕዝብትታትና እዛ ርእይቶ በዚ ግዜ እዚ ዘሎ ናይ ብዙሓት ኣተሓሳስባ፣ ብዙሓት ሓቅኻ ግርም ዘረባ ክብልዎ ምርኣይ ብዙሕ ዘየገርም እዩ። ብልክዕ እቲ ኣብ ርእሲ ብዙሓት ዘሎ ዘይንጹርን ዘይብሱልን ኣተሓሳስባ ተርእየካ። ከምቲ ኣብቲ ዋና ጽሑፍን ኣብቲ ርእይቶን ክግለጽ ተኣሚቱ ዘሎ፣ እቲ ዛዕባ ዛዕባ ደቂ ኣንስትዮ እዩ። መበገሲኡ ድማ እቲ ብቐዳም ዕለት 9 ሓምለ ኣብ መዓልቲ ዒድ ኣልሓጅ ክልተ ኤርትራውያን መንእሰያት ብዘስካሕክሕ ኣገባብ ተቐቲለን ዝብል ክፉእ ስማዕ ተኸቲሉ ዝመጸ ዛዕባ እዩ። ቅትለት ኤርትራውያን ደቂ ኣንስትዮ ብፍላይ ከኣ ኣብ ሃገራት ኤውሮጳ ተመሳሳሊ ብዝኾነ ኣገባብ ካብ ግዜ ናብ ግዜ እንዳገነነ ዝመጽእ ዘሎ ኣርዓድን ኣስጋእን ጉዳይ እዩ። እቲ ጠንቂ ናይዚ ኩሉ ከምዚ ንኽትብሎ ሰብ ሞያ ዝምልስዎ ሕቶ እኳ እንተኾነ፣ ካብ ሓፈሻዊ ትዕዝብትን ተመክሮን ነቒሉ ዝኾነ ተራ ሰብ ክምስክሮ ዝኽእል ግን ዝምድና እንታይ ማለት እዩ? ካብ መዛምድኻ ማለት መጻምድኻ እትጽበዮ ነገራት እንታይ እዩ? ዝምድና ተዳሊኻሉ ኣለኻ ዲኻ ኣይተዳለኻሉን? ምስ ከመይ ዝኣምሰለት ሰብ ወይ ከመይ ዝኣምሰለ ሰብ እየ ክዛመድ ዝደሊ? ነፍሰይ ትፈትዎ እንታይ እዩ? ምስ ሰብ ክዛመድ ዝደለኹሉ ምኽንያት እንታይ እዩ? እዝን ብዙሓት ንኣሽቱ ዝመስሉ መባእታውያን ናይ ዝምድና ዓንድታት ዘይምድልዳል። ሰብ እንታይ ክብለኒ? ተፋቲሓ ወይ ተፋቲሑ ከይብሉኒ? ሰባት ለሚኖም ሓዳርካ ወይ ሓዳርኪ ግበሪ ኢሎምኒ? ንዓይ ኣብያ ምስ ካልእ ትኸይድ ኣላ? ዝብሉን ካልኦትን እውን ጠንቅን ምኽንያታትን ምቅትታል እዮም። ኣብዛ ርእይቶ ንምንባቡ ባህ ዘብል ቃላት ኣሎ። ግና ካበየናይ ሓሳብ ተጸሚቑ እዩ ተበጊሱ፣ ነቲ ጸሓፊኡ እውን ተረዲእዎ ዝብል ግምት ኣይህሉን። እዚ ኸኣ ከምቲ ኣብ ብዙሓት ዝረአ ዝተፈራረቐ ሓበሬታ ወይ ተባራሪ ቃላት ኣሪኻ ሓሳብ ከተቕርብ ዝፍተን ዘሎ እዩ። እዚ ጸሓፊ እዛ ርእይቶ ንብዙሓት ምቁር ቃላት ጥራሕ እንዳሃቡ ሳዕቤን እቲ ዝብልዎ ዘለዉ ወይ ዝዛረብዎ ዘለዉ ዘይፈልጡ፣ ንኣብነት ዓረቕቲ ወኪልናዮ ኣለና። ዓረቕቲ ወይ መንጎኛታት ክበሃል ከሎ ካልእ ከስምዕ የብሉን። ምኽንያቱ ዓረቕቲ ካብ ጽቡቕ ሕልና ተበጊሶም ዝወስድዎ ተበግሶ እኳ እንተኾነ፣ እቲ ኣብ መንጎ ሰብ ሓዳር ዘምጽኦ ሳዕቤን ግን ኣብ ግምት ኣይእትውዎን እዮም ዘለዉ። ዝተቐያየሙ ኣሕዋት፣ ጎረባብቲ ወዘተ ካብ ቂምታኹም ተናገፉ፣ ዕርቂ እዩ ግርም ክትብል ትኽእል ኢኻ። መጻምዲ ማለት ሰብ ሓዳር ይኹኑ ሕጹያት ግና ብፍላይ ብተደጋጋሚ ግዜ ዓረቕቲ ኣብ መንጎኦም ይኣትዉ እንተ ደኣ ሃልዮም ካብ ጥቕሙ ጉድኣቱ ይበዝሕ። እዞም ሰባት ኣይፋተዉን እዮም። ኣይደላለዩን እዮም፣ ኣይከባበሩን እዮም። ንሓድሕዶም እበዳደሉ ኣለዉ። ሰባት ንኽዓርቅዎም ኣብ መንጎኦም ብዝኣተውሉ ቁጽሪ እብድልዎም ጥራሕ እዮም ዘለዉ። ምኽንያቱ መሬት ብደሓኑ ወሲኖም ክብራን ክብርትን ተባሃሂሎም መመንገዶም ከይሕዙ ይዕንቅጽዎም ኣለዉ። እታ ጉልሕቲ ጌጋ ናይዛ ምክብባር ጽቡቕ እዩ ብዝብል ትሕዝቶ ከም ጽቡቕ ኣብነት ክቑጸረላ እትኽእል ርእይቶ ሕጊ ኣሚንክን ዝብል እዩ። ወዮ ደኣ ኣገልግሎት ሕጊ እንታይ ምዃኑ ክንፈልጥን ክንመሃርን ኣይተሰርሐን እምበር ሕጊ ዘይተኣመነ እሞ መን እዩ ክእመን? ቀንዲ ኣድላይነት ሕጊ ድማ ኣብ መንጎ ድኹምን ሓያልን፣ ኣብ መንጎ ሰብኣይን ሰበይትን፣ ኣብ መንጎ ድኻን ሃብታምን ወዘተ ዝፍጠሩ ኣድልዎታት ይኹኑ ዝተፈላለዩ በደላት ብማዕረ ክዳኒ እዩ። ሕጊ ምእማን ምንቃሕን ምስልጣንን እምበር ምኽሓድ ወይ ኣሕሊፍካ ምሃብ ኣይኮነን። ብምቕጻል ዝኾነ ይኹን ወዲ ተባዕታይ ብፍላይ ከኣ ኤርትራዊ ሰበይትኻ ናይ ውልቅኻ ንብረት ኣይኮነትን። ንስኻ ምሳኻ ክትከውን ስለ ዝደለኻ ጥራሕ ምሳኻ ኣይትኸውንን እያ። ናታ ምርጫን ድሌትን ኣለዋ። ብሓንሳብ ትኾኑ ንሳን ንስኻን ብማዕረ ብሓባር ናይ ምዃን ድሌት እንተሃሊኩም ጥራሕ እዩ። ኣየኽበረትካን እሞ ኣይተጻወርካዮን፣ ኣየፍቀረትካን እሞ ንዕኡ ብግልጺ ተርእየካ ኣላ፣ ካብኡ ሓሊፋ ኸኣ ንፈላለ ትብለካ ኣላ። ምሳኻ ክትነብር ዘይመድለያኣ ብንጹር ትነግረካ እንተ ደኣ ሃልያ፣ ዘሎካ ኣማራጺ ነቲ ሓቂ ወላ እናመረረካ ምቕባል ጥራሕ እዩ። ኣይተደለኹን፣ ኣይተፈተኹን ወይ ኣይተፈቐርኩን ዝብል ስምዒት መቓልሑ ኣብ ነብስኻ ደጋጊምካ ብዝፍጠር ናይ ርእሰ ምትሓት ስምዒት ህይወትካን ህይወት ካልኦትን ዘበላሹ ምኽንያት የብልካን። መብዛሕትኡ ግዜ ጓል ኣንስተይቲ ብፍላይ ከኣ ኤርትራዊት ናብ ሕጊ እትኸደሉ ምኽንያት እቲ መጻምዳ ብምዝርራብ ተረዳዲኦም ኣብቲ ዝተደልየ ውሳኔ ክበጽሑ ስለ ዘይክእሉ እዩ። ካብኡ ሓሊፉ ድማ ኣብ በይኖም ከለዉ ከምኡ ብምሕታታ ንህይወታ ሓደጋ ከም ዘስዕበላ ስለ እትፈልጥ እዩ። ሰብ ጉዳይ ኣብ ሓደ ጣውላ ኮፍ ኢሎም ብጉዳዮም ክዛረቡ ማዕረ እኳ እንተኾነ፣ ነዚ ክገብርዎ እንተዘይክኢሎም ግን ብቐጥታ ዝምልከቶ ንሕጊ ጥራሕ እዩ። ንሕጊ ከም በላዒ ዝብኢ ጌርካ ምርኣይ ግን በቶም ትገብሮም ዘለኻ፣ በቶም እትደልዮም ዘለኻ፣ ብዓቢኡ ኸኣ ብገዛእ ርእስኻ ተኣማማንነት ስለ ዘይብልካ ጥራሕ እዩ። ሕጊ ኣይትእመና ዝብል ምኽሪ ወይ ርእይቶ ኸኣ ምኽሪ ሰብ ጸጋም እዩ። ንሱ እኳ ንቕትለት ዝኣክል ኣብ ልዕሊኣ ኻራ የልዕል እንተሎስ፣ ንሳ ናብ ሕጊ ምኻዳ ምልክት ብስለታ ጥራሕ እዩ። ክጅመር ከሎ እንታይ ትመክር ኣለኻ፣ ሳዕቤኑኸ እንታይ እዩ ከይፈለጥካ ዝተዋህበ ምኽሪ ምዃኑ ኸኣ የነጽረልካ። ካልእ ከም ኣዴታትክን ኩና ዝበሃል ዘረባ ዳርጋ ኣብ መልሓስ ኩሉ ሰብ ዝተሓየኸ ዘረባ እዩ። ከም ኣዴኻ ምዃን እንታይ ማለት እዩ? ካብ ኣዴኻ ዝውረስ እንታይ እዩ? ኣዴኻ ከመይ እያ? ከም ሰብ ኣየናይ መሰላ እዩ ተኸቢሩ ወይ ተገፊፉ? ዝብል ካልእን ሕቶን ኣብ ግምት ከየእተኻ ከም ኣዴታትኪ ዝበሃል ምኽሪ ጣቋ የብሉን። ንኣዴና ሓለፋ ኩሉ ነፍቅራ ንኹን እምበር፣ ዝሓለፈቶ ዘመንን ዝመጻትሉ መንገድን ኩሉ ቅኑዕ እዩ ነይሩ ማለት ክበሃል ግን ኣይከኣልን። ኣዴኻ ኣቦኻ እንዳሃረማ ስቕ ኢላ ትኸይድ ነይራ ምባል ከም ጽቡቕ ኣብነት ትሓስቦ እንተለኻ፣ ክውረስ ዝግብኦን ዘይግብኦን ብግቡእ ኣይፈለጥካዮን ኣለኻ ማለት እዩ። ናብታ ዛዕባ ሎሚና ዝኾነት ርእይቶ ክንምለስ። ኣብ ቅትለት ዘብጽሖ እንታይ ምዃኑ ዝፈልጥ ሰብ የለን ዝብል ትሕዝቶ ኣለዋ። እዚ ማለት ከኣ ነቲ ቅትለት ምኽንያታዊ ክትገብሮ ምፍታን ማለት እዩ። ኣብ ቅትለት ዘብጽሕ ምኽንያት እንተተራእዩ፣ እታ ሰብ ቅድመ ኩነት ናብ ሕጊ ምኻዳ ጽቡቕ ጥራሕ እዩ። ካልኦት ምኽንያታት እንተ ደኣ ሃልዮም ከኣ፣ መዓት ሓገዛት ኣብ ዘለውሉ ዓዲ እዮም ዘለዉ። ኣማኸርቲ ናይ ሓዳር ኣለዉ፣ ኣማኸርቲ ናይ ጭንቀት ኣለዉ፣ ኣማኸርቲ ናይ ወልፍታት ኣለዉ። ወሸለ ነጻ ኾንካ ሓገዝ ሕተት እምበር፣ ቆጺርካ ዘይውዳእ ሓገዛት ኣሎ እዩ። ናይቲ ኣየፍቀረትንን ኣይፈተወትንን ንዒቓትኒ ዝብል መልሲ ኸኣ፣ ከምቲ ኣቐዲሙ ዝተጠቕሰ፣ ሓቂ ተቐቢልካ ንቕድሚት ምምራሽ ጥራሕ እዩ። ሓንቲ ሰብ ኣይፈተወትካን ወይ ኣይደለየትካን ማለት፣ ካልእ ንዓኻ ከም ዘለኻዮ እትቕበለካን እትፈትወካን ሰብ የላን ማለት ኣይኮነን። ሰብ ከኽብረካን ክንዕቀካን ኣብ ናቱ ባህርን ገምጋምን ኣረኣእያን እዩ ዝምርኮስ እምበር፣ ንስኻ ዘይትኽበር ወይ ንዑቕ ሰብ ኢኻ ማለት ኣይኮነን። እዛ ርእይቶ ንህይወትክን ኣብ ግምት ዘእተወ ውሳኔ ወስና ዝብል ምሕጽንታ ኣለዋ። ድሌትን ውሳኔን ናይታ ጓል ኣንስተይቲ ንቕትለት የፍርዳዩ ዘብል እዩ። እዚ ማለት ከኣ እዚ ኤርትራዊ በዓል ሓዳር ወይ መጻምዲ ገዛእ ድሌትን ውሳኔን በዓልቲ ቤቱ ወይ ኣፍቃሪቱ ኣየኽብሮን እዩ ምዃኑ እዩ ዘስምዕ። ወዲ ሰብ ብፍላይ ከኣ ኣብዚ ናይ ምዕራብ ዓለም ውሕስነት እንዳተሰምዖ ድሌታቱ ከይተሰከፈ ክውስን ሓርነቱ ክኽበር መባእታዊ መሰሉ እዩ። ስለዚ እታ ጓል ኣንስተይቲ ንምንታይ እያ ንህይወታ እንዳተጠንቀቐት ትውስን? ክሳዕ ክንድኡ ኣብ ራዕድን ምስካፍን ክትነብር ገይርዋ ዘሎ እቲ መጻምዳ እዩ ማለት እዩ። ብሓንሳብ ትነብረሎም ምኽንያታት ስለ ተፍቅሮ ነቲ ሰብ ጥራሕ እዩ። ንተፍቅሮ ሰብ ከኣ ብውሳኔኡን ድሌቱን ውሕስነት ክስምዖ ምግባር እምበር ጅሆ ሒዝካዮ ምንባር ማለት ኣይኮነን። ኣብ መወዳእታ እዘን ኣብ ዞባ ባየር ሙኒክ ናይ ጀርመን ኣብ ማእከል ገዘአን ኣብ መዓልቲ በዓለን ብዘስካሕክሕ ኣገባብ ዝተቐተላ ኣሕዋት ሓንቲአን ንመርዓ ስለ ዝኣበየቶ እዩ እዚ ኩሉ ገበን ተፈጺሙ። እዛ ሰብ እዚኣ ንዝደለየቶ ሕራይ ንዘይደለየቶ ኸኣ እምቢ ናይ ምባል ሙሉእ መሰል ነይርዋ እዩ። ኣይተደለኹን ዝብል ስምዒት ናይ ካልእ ግን ንእስነታ ንእስነት ሓብታን ኣብ ሓመድ ኣብልይዎ። ንስድራ ቤት ድማ መሪር ጓሂ ገዲፍሎም። ሬድዮ ኤረና። በዚ ኣጋጣሚ መደብ መንእሰያት መባእታዊ መሰል ደቂ ኣንስትዮ ዝጣበቕን ድሕነት ደቂ ኣንስትዮ ዝሕሉን ድልዱል ኤርትራዊ ትካል ክቐውም ትጽውዕ። ንመወቲ መንግስተ ሰማይ ክወርሳን ስድራ ቤት ድማ ጽንዓት ክህቦምን ንምነ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን።